ሰዓት 9 ኮይኑ ኣሎ። ካብ ስቱድዮ ዜና ኤሪ ቲቪ ዜናዊ መሰናድኦና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሓሙስ 12 መጋቢት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ጴጥሮስ መንግስቴ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ ፍልም። ኣብ ባጽዕ ገስጋስ ትምህርቲ ብዓይነት ንምምሕያሽ ብውህደት ክስራሕ ጻውዒት ቀሪቡ። ኣብ ወጻኢ ዝነብሩ ኤርትራውያን ኣህጉራዊ መዓልቲ ደቂ ኣንስትዮ ብልዑል መዓርግ ጸንቢሎም። ኣብ ከተማ ከረን ዝርከባ ትካላት ጥዕና ምምዕባል ውጽኢታዊ ስራሕ ተዓሚሙ። ኣብ ዶብ ዒራቕን ሶርያን ብዝተኻየደ ደብዳብ ነፈርቲ 18 ኣባላት ሰራዊት ዒራቕ ተቐቲሎም። ቱርኪ ናብ ዞባ ኢድሊብ ንዘዋፈረቶ ሰራዊታ ክትስሕብ መደብ ከም ዘይብላ ኣፍሊጣ። ዋጋ ነዳዲ ብሰንኪ ለበዳ ቫይረስ ኮሮና መሊሱ ከም ዝጎደለ ተገሊጹ። ኣብ ንኡስ ዞባ ባጽዕ መስርሕ ምምሃርን ምስትምሃርን ንምሕያል ብሓፈሻ ኣብ ገስጋስ ትምህርቲ ዓይነታዊ ለውጢ ንምምጻእ ከኣ ብቐንዱ ውህደት ናይ ኩሎም ኣካላት ከም ዘድሊ ብ10 መጋቢት ኣብ ዝተኻየደ ኣኼባ ተገሊጹ። ኣብቲ ኣኼባ ኣብዚ ዓመት እዚ መጠን ምሕላፍ 82.5 ሚእታዊት ከም ዝነበረ፣ ብመንጽር ዝሓለፈ ዓመት ድማ ብ2.7 ሚእታዊት ከም ዝወሰኸ፣ መጠን ምቁራጽ ድማ ብ2.2 ሚእታዊት ከም ዝነከየ ክበርህ እንከሎ፣ እዚ ተመዝጊቡ ዘሎ ውጽኢት ኣተባባዒ እኳ እንተኾነ፣ ዘየዛንን ንዝያዳ ጻዕሪ ዝድርኽን ከም ዝኾነ ተሓቢሩ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር እስማዒል ሳልሕ ኣብ ዝሃቦ ቃል፣ ዛጊት ተመዝጊቡ ዘሎ መጠናዊ ዓወት ውጽኢት ናይቲ ብቕዓት ተማሃሮን ትምህርትን ንምሕያል ክካየድ ዝጸንሐ ጻዕሪ ከም ዝኾነ ብምጥቃስ፣ ምድንፋዕ ዝምድና ተማሃሮ፣ መምህራንን ወለድን ናብቲ ዝድለ ሸቶ ንምብጻሕ ደራኺ ኣበርክቶ ስለ ዘለዎ ብዝለዓለ ደረጃ ከም ዝድፍኣሉ ኣረጋጊጹ። ተሳተፍቲ ድሕሪ ዘካየድዎ ዘተ፣ ኮሚቴ ወለዲ፣ ኣብያተ ትምህርትን ኣመሓደርትን ብሓባር ዝሰርሕሉ ባይታ ክፍጠር፣ ብሉጻት ተማሃሮን መምህራንን ክተባብዑ፣ ድኻም ዘርኣዩ ተማሃሮ ብግቡእ ኣለሊኻ ኣካዳሚያዊ ደገፍ ከም ዝግበረሎም ምግባር ከም ዘድሊ ዝብል ሓሳባት ኣቕሪቦም። መጠን ምትራፍን ምቁራጽን ተማሃሮ ኣብ ብቕዓትን ውጽኢትን ትምህርቲ ኣሉታዊ ጽልዋ ከም ዘለዎ ዝገለጸ ኣብ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ሓላፊ መሰረታዊ ትምህርቲ መምህር ዓሊ ኣሕመድ፣ ነቲ ጠንቂ ብኣጋ ኣለሊኻ ቅልጡፍ ፍታሕ ንምንዳይን ኣብቲ ዝድለ ዘሎ ደረጃ ብቕዓት ንምብጻሕን ንቑሕ ተሳትፎ ናይ ነፍሲ ወከፍ ኣካል ሕብረተሰብ ብሓፈሻ፣ ናይ ወለድን መምህራንን ድማ ብፍላይ ኣገዳሲ ምዃኑ ሓቢሩ። ኣብ ንኡስ ዞባ ባጽዕ ካብ መዋእለ ህጻናት ክሳብ ካልኣይ ደረጃ ዝዝርጋሕ 28 ኣብያተ ትምህርቲ ኣለዋ። ኣብ ዝተፈላለያ ሃገራት ዝነብሩ ኤርትራውያን ንምልኣት ኣግእዞና ጠመተና ንቕድሚት ኣብ ትሕቲ ዝብል ቴማ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብልዑል መዓርግ ኣብዒሎም። ጋዜጠኛ ኣርሴማ ስመሮም ኣወሃሂዳ ዘዳለወቶ ዜናዊ ጸብጻብ ኣሎ፣ ይስዕብ። ብመሰረት ከካብ ቦትኡ ዝበጽሓና ሓበሬታ፣ ኤርትራውያን ነበርቲ መልበርን ኣውስትራልያ፣ ካይሮ ግብጺ፣ ቩፐርታል፣ ፉልዳ፣ ፍራንክፈርት፣ ሽቱትጋርት፣ ዱዝልዶርፍ፣ ጊሰን፣ ቢሊፈልድ፣ ሙንሸን፣ ካይዘርስላውተር፣ ሃምቦርግ፣ ኑርምበርግ፣ ፍራይቦርግን ካስልን ጀርመን፣ ጅዳን ሪያድን ስዑዲ ዓረብ፣ ጁባ ሪፓብሊክ ደቡብ ሱዳን፣ ናይሮቢ ኬንያ፣ ጆሃንስበርግ ደቡብ ኣፍሪቃ፣ ለንደን፣ በርሚንግሃም፣ ማንቸስተር፣ ኖቲንግሃም፣ ኮቨንትሪ፣ ሸፊልድ፣ ኒውካስል፣ ሊቨርፑልን ሊድስን ዓባይ ብሪጣንያ፣ ከምኡውን ስቶክሆልም ሽወደን በብወገኖም ዝወደብዎ ጽምብላት ንክብሪ እታ ዕለትን ቅያ ኤርትራዊት ጓል ኣንስተይትን ብዘንጸባርቕ መሰናድኦታት ደሚቑ ነይሩ። ኣብቲ ኣጋጣሚ ቃል ሃገራዊ ማሕበር ደቂ ኣንስትዮ ኤርትራ ክንበብ እንከሎ፣ ኣብተን ሃገራት ዝርከቡ ኣምባሳደራት፣ ቆንስላት፣ ቀዳሞት ጸሓፍትን ሓለፍቲ ኮማውን ህዝባውን ጉዳያትን ኤርትራ ኣብ ዘስምዕዎ ቃል፣ ኤርትራዊት ጓል ኣንስተይቲ ኣብ ውሽጢ ሃገርን ወጻእን ኣብ ምምጻእ ናጽነትን ምሕላው ልኡላውነትን ካብ ስልማታ ክሳብ ህይወታን ደቃን ዘወፈየት ሕመረት ኤርትራዊ ጅግንነት ምዃና፣ ኣብ ልምዓት ሃገር እውን መሪሕ ተራ ትጻወት ከም ዘላ ገሊጾም። ንሳቶም ኣስዒቦም፣ 8 መጋቢት እዚ ክብርታት እዚ ተዓቂቡ ናብ ሓደስቲ ወለዶታት ክወራረስ እተዘኻኽር ዕለት ከም ዝኾነት ብምጥቃስ፣ ብትምህርትን ሞያን ዝሰጎመ ወለዶ ንምኹስኳስ ኣብ ዝካየድ ዘሎ ጻዕሪ፣ ሕብረተሰብ ብሓፈሻ ኣበርክትኡ ከዕዝዝ ከም ዝግባእ ኣዘኻኺሮም። 8 መጋቢት ብትካቦ ወይ ሓለፋ ዘይኮነ፣ ብሓያል ቃልስን ብግብራዊ ስራሕን ንዝተረጋገጸ መሰላት ንምዕዛዝ ደቂ ኣንስትዮ ድምጸን ዘስምዓላ ዕዝዝቲ ዕለት ምዃና ክግለጽ እንከሎ፣ ንኤርትራዊት ጓል ኣንስተይቲ ብኹሉ መዳያት ንምሕያል ኩሉ ኣበርክትኡ ከዕዝዝ መዘኻኸሪ ቀሪቡ። እቲ ጽምብላት ብሰሚናራት፣ ከምኡውን ባህላውን ስነ-ጥበባውን መሰናድኦታት ዝተሰነየ እዩ ነይሩ። ከምዚ ኢሉ እንከሎ፣ ኤርትራውያን ነበርቲ ሱዳን 8 መጋቢት ኣህጉራዊ መዓልቲ ደቂ ኣንስትዮ ንምልኣታ ጉዕዞና ጠመተና ንቕድሚት ብዝብል ቴማ ንተራን ኣበርክቶን ኤርትራውያን ደቂ ኣንስትዮ ብዘንጸባርቕ ኣገባብ ብድምቀት ጸንቢሎም። ኣብቲ ኣብ ቀጽሪ ኤምባሲ ኤርትራ ኣብ ካርቱም ዝተኻየደ ጽምብል፣ ፈጻሚ ጉዳያት ኤምባሲ ኤርትራ ኣቶ ኢብራሂም ኢድሪስ ኣብ ዘስምዖ ቃል፣ ዕዙዝ ተራ ኤርትራውያን ደቂ ኣንስትዮ ኣብ ምምጻእ ናጽነትን ምኽባር ልኡላውነትን ታሪኽ ሰኒድዎ ዘሎ ምዃኑ ጠቒሱ፣ ብግብራዊ ስራሕ ማዕርነተን ንምርግጋጽ ዘካየድኦ ቃልስን ዝተረኽበ ዓወታትን ክወሓስን ክሰጋገርን ምእንቲ ምኹስኳስ ተካእቲ ወለዶ መንእሰያት ብዝለዓለ ክስራሓሉ ኣዘኻኺሩ። ኣደ መንበር ሃማደአ ኣብ ካርቱምን ከባቢኣን ወይዘሮ ኤደን ታደሰ ብወገና፣ 8 መጋቢት ኪንዮ ድግስን ደስታን ኣብዚ ንኣትዎ ዘለና ሓድሽ ናይ ታሪኽ ምዕራፍ፣ ነቲ ኣብ ነዊሕ ቃልሲ ዝተኾስኮሰ ብሉጽ መትከላትን ክብርታትን ዓቂብና፣ ኣብቲ ዝበረኸ ደረጃ ሓርነት ንምብጻሕ መብጽዓና እነሐድሰላ መዓልቲ ምዃና ብምጥቃስ፣ ዝኸድናዮ ነዊሕ ዝተርፈና ድማ ብዙሕ ብምዃኑ፣ ከም ወትሩ ውዳቤታትናን ሓድነትናን ብምስጣም ብዝለዓለ ደረጃ ክንሰርሕ ከም ዝግባእ ኣስሚራትሉ። ኣብቲ ጽምብል ወከልትን ሓለፍትን ማሕበራት ደቂ ኣንስትዮ ሱዳን፣ ማሕበር ምሕዝነት ህዝብታት ኤርትራን ሱዳንን ከምኡውን ዕድመ ዝተገብረሎም ኣጋይሽ ተረኺቦም ነይሮም። ኣብ ንኡስ ዞባ ከረን ዝርከባ ትካላት ጥዕና ብቁጽሪ እናወሰኻን እናሰሰናን ብምኻደን መሰረታዊ ዕጥቅን ዓቕሚ ሰብን ስለ ዝወነና ድማ፣ ኣብ ርእሲ እቲ ዝህብኦ ኣገልግሎታት ኣብ ምብራኽ ንቕሓት ሕብረተሰብ እውን ዝምስገን ኣስተዋጽኦ ይገብራ ኣለዋ። ወኪል ኤሪና ተስፋሚካኤል ገብረየስ ንዘዳለዎ ጸብጻብ ኣዜብ ብርሃነ ከተቕርቦ እያ። ኣብ ከተማ ከረን ዝርከባ ትካላት ጥዕና ብዓቕሚ ሰብን ንዋትን እናማዕበላ ብምምፀአን ብኡ መጠን ዝህብኦ ኣገልግሎት ይሰፍሕ ከም ዘሎ ተገሊጹ። ሓላፊት ትካል ጥዕና እቲ ንኡስ ዞባ ነርስ ኣልማዝ መብራህቱ ንኤሪና ኣብ ዝሃበቶ ሓበሬታ፣ ኣብ ሓንቲ ሆስፒታልን ሓንቲ መደበር ጥዕናን ተሓጺሩ ዝጸንሐ ኣገልግሎታት ንምስፋሕ ብዝተኻየደ ጻዕሪ ኣብዚ ግዜ እዚ ቁጽሪ ትካላት ናብ ኣርባዕተ ክብ ብምባሉ ኣብ ሆስፒታል ከረን ዝነበረ ጻዕቂ ከም ዝነከየ ሓቢራ። እዚ ሕጂ ክትርእይዎ ዝጸናሕኩም፣ እዚ ህዝቢ ክትርእይዎ ዝጸናሕኩም ሕጂ ብምሉኡ ኣብ ሆስፒታል እንተዝኸይድ ብክልተ ሰለስተ መዓልቲ ከማን ክውዳእ ኣይክእልን እዩ። ኣብ ኣርባዕተ እየን ክሊኒካት ፋሕ ምስ በለ ግን ብምሉእ እተን ክሊኒካት ካብ ሰዓት 8 ክሳብ ፋዱስ፣ ካብ ሰዓት 3 ክሳብ ሰዓት 6 እየን ክፉታት እየን። እዚ ብምሉእ ናይ ስራሕ ሰዓታት ክፉታት ስለ ዝኾና ኩሉ እቲ ስራሕ ከዓ ይካየድ እዩ። እዚ ስለ ዝኾነ ነቲ ናይ ሆስፒታል ዘሎ ጸቕጢ ብጣዕሚ እዩ ጉዲልዎ ዘሎ። ነርስ ኣልማዝ ወሲኻ ኣብ ማእከል ከተማ ከረን እትርከብ ትካል ጥዕና ጆኮ ኣብ ርእሲ እቲ ክትህቦ ዝጸንሐት ኣገልግሎት ሕክምናን ሽኮርያን ጸቕጢ ደምን ናይ ላቦራቶሪ ኣገልግሎት ክትህብ ምእንቲ መሳርሒታት ይዋደደላ ከም ዘሎ ኣብሪሃ። ሽኮርያ መመርመሪ ኣለና፣ ናይ ጸቕጢ ደም ኣለና፣ ናይ ላቦራቶሪ እውን ብዝለዓለ ደረጃ ሕጂ ኣብ ጆኮ ክንተክል ብንኡስ ዞባ ደረጃ ንሰርሓሉ ዘለና ኢና። ድሮ ከማን ሕጂ ጀማሚርናዮ ኣለና። ምናልባት ኣብዚ ፍርቂ እዋናት እቲ ናይ ላቦራቶሪ ከማን ስራሓት ክጅመር እዩ። ክንጅመር መደብ እዩ ዘለና። ስለምንታይ እተን ነብሰ ጾራት ኣብ ሆስፒታል እየን ዝውዕላ ሙሉእ መዓልቲ ሪጋ ምስቲ ህዝቢ። ነዚ ከነቃልል ካልእ ከማን እቶም ትሕቲ 5 ዓመት ዘለዉ ቆልዑት ብቐረባ ኣብ ጆኮ ክምርመረሉ ዝኽእል ናይ ንኡስ ዞባ ከረን ላቦራቶሪ ኣብ ምድላውን መሳርሒታት እኹል ኣለና፣ ዓቕሚ ሰብ እውን ኣሎ። ጥራይ እታ ናይ ቦታ ኢና ነጻፍፍ ዘለና ሕጂ። ሞያውያን ብግደአን በብግዚኡ ብዝወሃብ ኣስተምህሮታት ኣፍልጦ ህዝቢ ኣብ ሕማማትን ምቁጽጻሮምን እናበረኸ ምምጽኡ ዘንጸባርቕ ናይ ባህሪ ለውጢ ይረአ ከም ዘሎ ብምሕባር፣ ብፍላይ ኣብ ምክትታል ጥዕናን ቅድምን ድሕሪ ሕርሲ፣ መደባት ክታበትን ምውጋድ ባህላዊ ፍወሳን ርኡይ ለውጢ ከም እተመዝገበ ኣረጋጊጸን። ሕክምና ተራእዩ መድሃኒት ሂብካዮ ክኸይድ ኣለዎ እምበር ብዘይ መድሃኒት ዝኸይድ የለን። ግድነት እዚ ኣንቲባዮቲክ ኣሞክሲል ኢልካ እዚ ሽሮቦታት ናይ ቆልዑት ኢልካ እሳ እንተዘይ ወሲዶም ፍጹም ኣየብሉን እዮም ነይሮም። ሕጂ ምስ ግዜ ግን ጥቕምን ጉድኣትን መድሃኒት ብዛዕባኡ ቀጻሊ ኣስተምህሮ ስለ እንህቦም፣ ቀጻሊ ስለ ነረድአን፣ ዝያዳ ምኽርን ማዕዳን ስለ እንህበን፣ ዳርጋ ኣብቲ ናይ መድሃኒት ዘለወን ኣፍልጦ ርድኢትን እቲ ናተን ኣፍልጦ እቲ መድሃኒት ጉድኣት ከም ዘለዎ ናብቲ ህፃነን ወይ ናብ ነፍሰን ስለ ዝፈለጣ ዝያዳ ኣዴታት ነቲ መድሃኒት ኣየድልየክን እዩ፣ ኣብ ገዛኽን እዝን እዝን ዓይነት ኣጠቓቕማ ተጠቐማ ምስ በልናየን ክቕበልኦ ጀሚረን ማለት እዩ። ኣብ ትካላት ጥዕና ከተማ ከረን ሓሙሽተ ነርሳት፣ ክልተ ድማ ሞያውያን ፋርማሲ ዝርከብዎም 52 ሰራሕተኛታት ኣለዉ። ኣብ ንኡስ ዞባ ሽዕብ ኮም ዝሰረቱ ከባብያዊ ጽሬት ብሰፊሑ ብምትእትታዉ ብጉድለት ጽሬት ዝመሓላለፉ ሕማማት ብሓፈሻ መጠን ሞት ህጻናት ከኣ ብፍላይ እናነከየ ይመጽእ ከም ዘሎ ተገሊጹ። ብዛዕባ ምውሓስ ከባብያዊ ጽሬት ንኡስ ዞባ ንምዝታይ ብ5 መጋቢት ኣብ ዝተኻየደ ርክብ ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ኣብ መዳይ ሓለዋ ጥዕና ዝሰላሰል ንጥፈታት ኣድማዕነት ንኽህልዎ ኮም ዝሰረቱ ከባብያዊ ጽሬትን ተጠቃምነት ዓይኒ ምድርን መሰረታዊ ስለ ዝኾነ ብዝለዓለ ውዳበ ክድፍኣሉ ከም ዝግባእ ኣብሪሁ። ሓላፊ ቤት ጽሕፈት ሚኒስትሪ ጥዕና ኣብቲ ንኡስ ዞባ ነርስ ዜናዊ ገብረ ድንግል ብወገኑ ዛጊት ተሳሊጡ ዘሎ ዕዉት ስራሕ ውጽኢት ሓያል ተበግሶ መሻርኽትን ነበርትን ምዃኑ ምስቲ ካብ ግዜ ናብ ግዜ እናዓበየ ዝመጸ ንቕሓትን ኣፍልጦን ህዝቢ ተደሚሩ ድማ ኣድማዕነቱ እናበረኸ ከም ዝኸይድ ዘጠራጥር ከም ዘየለ ሓቢሩ። ኣብቲ ርክብ ምህናጽ ኮም ዝመርሖ ከባብያዊ ጽሬት ኣብ ምግታእ ብጉድለት ጽሬት ዝመጹ ሕማማት ከምኡውን ሕብረተሰብ ኣብ ምክንኻንን ምውሓስን ዓይኒ ምድሪ ክኽተሎ ዝግብኦ ኣገባባትን ዘተኮረ ኣስተምህሮ ተዋሂቡ። ኣብ መወዳእታ ነበርቲ ሸሞንተ ምምሕዳራት ከባቢ ንኡስ ዞባ ሽዕብ ኣገዳስነት ናይቲ መደብ ብምግንዛብ ኣብ 2020 ዓይኒ ምድሪ ሃኒጾም ብግቡእ ክጥቀምሉ ለበዋ ቀሪቡ። ኣብ ከተማ ከረን ካብ 3 ክሳብ 6 ኣዋርሕ ብሞያ ዝሰልጠኑ 200 ደቂ ኣንስትዮ ዝርከቦም 271 መንእሰያት ብ11 መጋቢት ተመሪቖም። እቲ ብግብርን ክልሰ ሓሳብን ዝቐሰሞ ስልጠና ሙዚቃ፣ ቀዳማይ ረድኤት፣ ስነ ጽባቐ ጸጉርን ካልእን ዘጠቓለለ እዩ። ሓላፊ ሃማመተ ዞባ ዓንሰባ መንእሰይ ኣዛዚ በረኸት ኣብ ዘስምዖ ቃል፣ ብቑዕ ሞያዊ ፍልጠት ዝዓጠቑ ተወዳደርትን ኣፍረይትን መንእሰያት ንምህናጽ ማሕበር ቀጻሊ ጻዕርታት ከካይድ ምጽንሑ ብምጥቃስ፣ እቲ ስልጠና ኣካል ናቱ ከም ዝኾነ ገሊጹ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለሰኩም ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣብ ፍርያታ ድሕሪ ዝገበረቶ ወሰኽ ዝተራእየ ምንቁልቋል ዋጋ ነዳዲ ብሰንኪ ለብዒ ቫይረስ ኮሮና መሊሱ ከም ዝጎደለ ተገሊጹ። ዝሓለፈ ቀረባ መዓልታት ኣብ ዕዳጋታት ዓለም ዋጋ ዘይተጻረየ ነዳዲ ንበርሚል ብልዕሊ 20 ሚእታዊት ጎዲሉ ከም ዝቐነየ ዝፍለጥ ኮይኑ፣ ምምሕዳር ፕሬዚደንት ዶናልድ ትራምፕ ብሰንኪ ቫይረስ ኮሮና ካብን ናብን ኣሜሪካን ኤውሮጳን ዝግበር በረራታት ክቋረጽ ድሕሪ ምውሳኑ፣ መሊሱ ብ6 ሚእታዊት ከም ዘንቆልቆለ እዩ ዝቃላሕ ዘሎ። እዚ ናይ ዋጋታት ተርእዮ ኣብ ዕዳጋታት ዓለም ኣብ ውሽጢ 10 ዓመታት ካብ ዝተራእየ ቅልውላው ዝኸፍአ ሕንፍሽፍሽ ከየስዕብ ተሰጊኡ ኣሎ። ብደረጃ ዓለም ብሰደድ ነዳዲ ኣብ ቀዳማይ ደረጃ እትስራዕ ስዑዲ ዓረብ ፍርያት ነዳዲ ብምውሳኽ ንዝጸንሐ ዋጋ ዘይተጸረየ ነዳዲ ብ22 ሚእታዊት ከም ዘጎደለቶ ጸብጻባት ይጠቕሱ። እቲ ስጉምቲ ብፍላይ ኣብተን ብብዝሒ ነዳዲ ዘፍርያ ከም ሩስያ ዝኣመሰላ ሃገራት ሓያል ቁጥዐ ኣለዓዒሉ ከም ዘሎ ጸብጻባት ይጠቕሱ። ኣባል ሃገራት ኣፍረይትን ለኣኽትን ነዳዲ ኦፔክ ከምኡውን ሩስያ ፍርያት ብምጉዳል ዋጋ ነዳዲ ንምቁጽጻር ኣብ ዝሓለፈ ቀረባ መዓልታት ዘካየደኦ ርክብ ብዘይ ፍረ ከም ተበተነ ኣይርሳዕን። ለብዒ ቫይረስ ኮሮና ብደረጃ ዓለም ብምስፍሕፋሕ ኣስጋኢ ኩነታት ፈጢሩ ከም ዘሎ ውድብ ጥዕና ዓለም ብ11 መጋቢት ብወግዒ ኣዊጁ። እቲ ውድብ ነዚ ዝገለጸ፣ እቲ ሕማም ኣብ 114 ሃገራት ብምልብዑ ልዕሊ 120,000 ሰባት ከም ተለኽፉን ኣስታት 5,000 ካብኣቶም ድሕሪ ምሟቶምን እዩ። ንምግትኡ ሰፊሕ ስጉምትታት ይወስድ እኳ እንተሎ፣ መጠን ምልባዕ እቲ ሕማም ብፍላይ ካብ ቻይና ወጻኢ ቅልጡፍ ከም ዘሎ እዩ ውድብ ጥዕና ዓለም ኣብ መግለጺኡ ኣረዲኡ። ብሰንኪ እቲ ሕማም ዝወርድ ዘሎ ማሕበረ ቁጠባዊ ጸገም ብቐሊሉ ከም ዘይግመት ዝጠቐሰ እቲ ውድብ፣ ሃገራት ንምግትኡ ዝወስድኦ ዝጸንሓ ጻዕሪ ከሐይልኦ ጸዊዑ ኣሎ። ውድብ ጥዕና ዓለም ቫይረስ ኮሮና ኣህጉራዊ ጥዕናዊ ስግኣት ምዃኑ ቅድሚ ወርሒ ምእዋጁ ኣይርሳዕን። እቲ ብናህሪ ዝላባዕ ዘሎ ሕማም ኣብ ወርሒ ታሕሳስ 2019 ኣብ ቻይናዊት ኣውራጃ ውሃን ከም ዝጀመረ ጸብጻባት ጥዕና የረድኡ። እዚ ከምዚ ኢሉ እንከሎ፣ ኣሜሪካ ካብን ናብን ኤውሮጳ ዝግበር በረራታት ብምሉኡ ክቋረጽ ወሲና። ፕሬዚደንት ዶናልድ ትራምፕ ብዛዕባ እዚ ውሳነ እዚ ኣብ ዝሃቦ መግለጺ፣ እቲ ን30 መዓልታት ዝጸንዕ ስጉምቲ ካብ ዝመጽእ ቀዳም ተግባራዊ ከም ዝኸውን ኣፍሊጡ ኣሎ። ኣሜሪካ ሰደድ ነዳዲ ኢራን ንምዕጋት ስለያዊ ንጥፈታታ ከም እተሐይል ኣፍሊጣ። ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊ እታ ሃገር ብሓፈሻ፣ ሰደድ ነዳዲኣ ድማ ብፍላይ እገዳ እኳ እንተጽንዐ፣ ብሕቡእ ይለኣኽ ከም ዘሎ ብምጥቃስ፣ ሙሉእ ብሙሉእ ንምቁራጹ ኣብ ባሕሪ ስለያዊ ንጥፈታቱ ከም ዘዕቢ ኣረዲኡ። ካብ ኢራን ነዳዲ ከእትዋ ዝረኸበን ሃገራት ይኹና ትካላት እገዳ ከጽድቐለን ምዃኑ እዩ ምምሕዳር ፕሬዚደንት ትራምፕ ዘጠንቅቕ ዘሎ። ኣቐዲማ ንሰደድ ነዳዲ ኢራን ዒላማ ዝገበረ እገዳ ዘጽደቐት ኣሜሪካ፣ ኣብቲ ጽላት ምስታ ሃገር ንግዳዊ ንጥፈታት ኣብ ልዕሊ ዘካየዳ ሃገራት እውን ተመሳሳሊ ስጉምቲ ከም ዝወሰደት ጸብጻባት ይጠቕሱ። ኣሜሪካ ንሰደድ ነዳዲ ኢራን ናብ ደረጃ ዜሮ ከተውርዶ ወጢና ከም ዘላ እያ ክትሕብር ጸኒሓ። ዲፕሎማስያዊ ዝምድና ኣሜሪካን ኢራንን፣ ብፍላይ ፕሬዚደንት ዶናልድ ትራምፕ ካብ ኒውክሌሳዊ ስምምዕ ኢራን ድሕሪ ምስሓቡ ከም ዝሻሕከረ ይግለጽ። እቲ ዲፕሎማስያዊ ዘይምቅዳው ኣሜሪካ ንኣዛዚ ሓለዋ ሰውራ ኢራን ጀነራል ቃስም ሱለይማኒ ድሕሪ ምቕንጻላ ዝኸፍአ ኣንፈት ከም ዝሓዘ ነቲ ኩነታት ዝከታተሉ ተንተንቲ ይሕብሩ። ኣሜሪካ ምስ ጣሊባን ድሕሪ ዝኸተመቶ ስምምዕ ሰላም፣ ብሪጣንያ ኣብ ኣፍጋኒስታን ኣዋፊራቶ ንዘላ ሰራዊታ ክትስሕቦ ምዃና ኣፍሊጣ። እታ ሃገር ቀዳማይ ገጽ መስርሕ ምስሓብ ክሳብ መፋርቕ ወርሒ ሓምለ ናይዚ ሒዝናዮ ዘለና ዓመት ክትግበር ምዃኑ ሓቢራ ኣላ። ኣብ መንጎ መንግስቲ ኣፍጋኒስታንን ጣሊባንን ዘተኣማምን ስምምዕ ሰላም እንተተበጺሑ፣ ሰራዊታ ሙሉእ ብሙሉእ ካብ ኣፍጋኒስታን ከም ትስሕብ እያ ብሪጣንያ ገሊጻ ዘላ። ብሪጣንያ ኣብ ኣፍጋኒስታን ልዕሊ 1000 ወተሃደራት ኣዋፊራ ከም ዘላ ዘመልክቱ ጸብጻባት፣ ኣማኢት ካብኣቶም ብመጥቃዕቲ ጣሊባን ከም ዝኸሰረት የረድኡ። ጸጥታዊ ዘይምርግጋእ ኣፍጋኒስታን ኣብታ ሃገር ሰራዊተን ኣዋፊረን ንዘለዋ ኣባል ሃገራት ኪዳን ሰሜን ኣትላንቲክ ኔቶ ከቢድ ብድሆ ኮይኑ ከም ዝጸንሐ ናይ ቀረባ ተዓዘብቲ ይጠቕሱ። ክቡራት ተዓዘብትና፣ ነዚ ሰዓት እዚ ዝተዳለወ ዜና መሰናድኦና ኣብዚ ተዛዚሙ ኣሎ። ብሩኽ ለይቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? ኖ ዜና ዘቕርበልኩም ሚካኤል ሓድጉ። ኣብ ሳዋ ብምኽንያት 8 መጋቢት ሃገራዊ መዓልቲ ደቂ ኣንስትዮ ዝተፈላለዩ ስፖርታዊ ውድድራት ተኻይዱ። ከም ውጽኢቱ ድማ ኣብ ኩዕሶ እግሪ ደቂ ኣንስትዮ ኣብ መንጎ ካልኣይን ሳልሳይን ክፍላተ ሰራዊት ዝተኻየደ ኮይኑ፣ ብዓወት ካልኣይ ክፍለ ሰራዊት እዩ ተዛዚሙ። ኣብ ኩዕሶ መርበብ ብተመሳሳሊ ሳልሳይ ክፍለ ሰራዊት ክትዕወት እንከላ፣ ኣብ ኩዕሶ ሰኪዔት ከኣ ካልኣይ ክፍለ ሰራዊት ዕውቲ ኮይና። ኣብ ውድድራት ኣትሌቲክስ ናይ 200 ሜትሮ ጉያ እግሪ ቀዳመይቲ ሄለን ተስፋጋብር፣ ካልኣይቲ ፎርቱና ሓድሽ፣ ሳልሰይቲ ድማ ትምኒት ሳህለ ብምዃን ዕዉታት ኮይነን ኣለዋ። ካብ ዜናታት ውሽጢ ሃገር ከይወጻእና፣ ንኣስታት ሰለስተ ኣዋርሕ ኣብ ከተማ ባረንቱ ክካየድ ዝቐኒ ግጥማት ኩዕሶ እግሪ ህጻናት ግራስሩትስ ብውዕዉዕ መንፈስ ተዛዚሙ። ኣብቲ ብውልቃዊ ተበግሶን ኣላይነትን መምህር ሰለሙን ተኽለሃይማኖት ተወዲቡ ዝተኻየደ ስልጠናን ውድድርን ዝተሳተፋ ጋንታታት ኣውላ፣ ዱታ፣ ኦማልን ኣለሽን ናይ ተስፋ ኣርባዕተ፣ ከምኡ ድማ ጋንታታት ቢያራ፣ ጋሽ መረብ፣ ሶናን ባርካንን ናይ ተስፋ ሓሙሽተ ክኾና ከለዋ፣ ኣብ ክሊ ዕድመ 9 ክሳዕ 11፣ ከምኡ ድማ ካብ 12 ክሳዕ 14 ዝርከቡ 144 ህጻናት ድማ ተሳቲፎም። ኣብ ከተማ ባረንቱ ስልጠና ኩዕሶ እግሪ ህጻናት ብተበግሶን ዓቕሙ ዘፍቀዶን ወጻኢታትን ዘካይድ ዘሎ መምህር ሰለሙን ተኽለሃይማኖት ኣብ መዛዘሚ ናይቶም ውድድራት ኣብ ዘመሓላለፎ መልእኽቲ፣ ኣብታ ከተማ ብዙሓት ዓቕምን ድሌትን ዘለዎም ህጻናት እኳ እንተለዉ፣ ዛጊድ ዝምልከቶም ኣካላት ኣቓልቦን ወፍርን ስለ ዘይገበሩሉ ከምቲ ዝድለ ዕቤት ከመዝግብ ከም ዘይኸኣለ፣ እንተኾነ ግዳ ምስ ውሱናት ኣብታ ከተማ ዝተመልመሉ ተጻወቲ ብምዃን ብዘካየዶ ጻዕሪ ዛጊድ ብደረጃ ዞባ ኣብ ዝቖማ ናይ ትሕቲ 15፣ 17 ከምኡ ድማ 20 ዓመት ጋንታታት ዓብላሊ ቁጽሪ ተጻወቲ ከም ዝፈረዩ፣ ኣብ ተመሳሳሊ ደረጃ ዕድመ ሃገራዊት ጋንታ ድማ ብጠቕላላ ሸሞንተ ተጻወቲ ከም ተሳተፉ ብምምልካት፣ እቲ ኣሃዝ መርኣያ ዕቑር ብቕዓት ህጻናት ናይታ ከተማ ምዃኑ ኣረዲኡ። ብመሰረቶም ዝተኻየዱ ውድድራት ካብ ተስፋ ኣርባዕተ ቀዳመይቲ ኣለሺ፣ ካልኣይቲ ኦማል፣ ሳልሰይቲ ድማ ዱታ ብምዃን ክዕወታ፣ ካብ ተስፋ ሓሙሽተ ድማ ጋንታታት ቢያራ፣ ሶናን ጋሽን ብቕደም ተኸተል ካብ ቀዳማይ ክሳዕ ሳልሳይ ደረጃ ብምሓዝ ንውድድረን ብምፍጻመን ዝተዳለወለን ሽልማት ካብ ኢድ ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኮባባን ሓላፊ ጨንፈር ስፖርት መምህር ተስፋይ ተኪኤን ተቐቢለን። ብዘይካዚ ብውልቂ ብሉጽ ምንቅስቓስ ዘርኣዩ ህጻናት ናይ መዳልያታት ሽልማት ተዋሂቦም። ተስፋ ብዝብል ስያመ ዝካየድ ስልጠና ኩዕሶ እግሪ ህጻናት ካብ ምምሕዳር ከባቢታት ሰላም ሓደን ክልተን ፍትሕን ዝተዋጽኡ ልዕሊ 250 ኣብ ክሊ ዕድመ 9 ክሳዕ 21 ዝርከቡ ህጻናትን ዓበይትን ከም ዘለውዋ ሰነዳታ የመልክቱ። ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ይፍጸም። ሰላም።